ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። እቲ ብቕጽበት ካብ መሬት ኣልዒሉ ናብ ዓራታ ዝሰቐላ ወዲ ረዛን ሽዑ፣ "ረዛነይ፣ ረዛነይ፣ ኣቲ ረዛነይ፣ ረዛን፣ ኣቲ ረዛን፣ ኣቲ ረዛን፣ ረዛን፣ ረዛነይ ተስእ እባ፣ ረዛን፣ ረዛን" እናበለ ደጋጊሙ ጸውዓን ነቕነቓን፣ መልሲ ግን ኣይሃበትን። ልብ ወለድ ዛንታ ወዲ ረዛን መበል 172 ክፋል። ረዘነት ቀላቲ ቀስተ ደበና ማለት ዋሕስ ድሕነት ወዲ ረዛን ሓንሳብን ንሓዋሩን ኣጽቀጠት። እተን ነዚ ዝተዓዘባ ወላዲታ ወይዘሮ ኣስመረት ኣረጋይ እውን፣ "ወይ ጓለይ! ረዛነይ! ኣንቲ ረዛነይ! ረዘነት! ረዘነት!" እናበላ ብምንቕናቕ ነዝነዝ ኣበላ እሞ፣ ዝኾነ ይኹን መልሲ ምስ ሰኣና ግን ተጠሊዐን ኣእወያ። መሓዙት ረዘነት እውን ብድሕሪ ኣውያት ወይዘሮ ኣስመረት ውጭጭጭ በላ። እቶም በቲ ዘጋጠመ ዘይንቡርን ሃንደበታውን ኩነታት ተገሪሞምን ተደኒቖምን ንሓድሕዶም ሕቱኽቱኽ ዝብሉ ዝነበሩ ቤተሰብን ዕዱማትን በቲ ካብ ውሽጢ ገዛ ዝተሰምዐ ሃንደበታዊ ኣውያት ተሰናበዱ። እንታይ ተረኺቡ ኢሎም ድማ ካብቲ ዳስ ናብቲ ካንሸሎ ጎየዩ። እቲ ማዕጾ መደቀሲ ረዘነት ሰይሮም ክኣትዉ ከለዉ፣ ደድሕሪ ወዲ ረዛን ዝኣተወ ምንኣስ ምንኣሳ ሓዋ ንረዘነት ቀላቲ ኸኣ ቀልጢፉ ኣብቲ ረዘነት ወዲቓትሉ ዝጸንሐት ምድሪ ቤት ገለ ክፋል ቀለማ ብንብዓት ዝተበለለ ጽሑፍ ዝሓዘት ቅርጣስን ማለት ንእሽተይ ወረቐትን ነታ ረዘነት ፈውሲ ኣናጹ ኢላ ካብ ስርሖም ንወላዲታ ዝተማልኣትለን ስትሪክኒን ዝዓይነታ ኣብ ህንድን ስሪላንካን ካብ ዝበቁል መሪርን መርዛምን ናክስ ቮሚካ ዝተባህለ ቆጽሊ ተሰሪሑ ዝተዳለወ ስሚ ኣናጹ ዝሓዘት ብልቃጥን ኣልዒሉ ኣብ ጅብኡ ኣእተወን። እቶም ብኣውያት ወይዘሮ ኣስመረት ሰንቢዶም ካብ ዳስ እናጎየዩ ናብ መደቀሲ ረዘነት ዝመጹ ኣቶ ቀላቲ፣ "እዋዕ! ኣንታ እንታይ ኮይና ኣታ? እንታይ ኮይና? እስከ፣ እስከ፣ እስከ ተኣለዩ! ተኣለዩ እስከ!" ኢሎም ብስንባደ ሓተቱ እሞ፣ "ረዘነት እያ ስሚ ሰትያ ወዲቓ" ምስ በልዎም፣ ተቐላጢፎም ነታ ኣብ ዓራት ተዘርጊሓ ዝጸንሓቶም ጓሎም ናብ መኪንኦም ክሰቕልዋ ብምእዛዝ፣ ብጉያ ናብ መኪንኦም ተሰቕሉ እሞ፣ ወዲ ረዛን ንረዘነት ሓቒፉ ብድሕሪኦም ምስ ተሰቕለ፣ ብቕጽበት ናብታ ኣብ ኣዜብ፣ ማለት ደቡባዊ ምዕራብ ኣስመራ ዝርከብ ሆስፒታል ደንበ ሰምበል ተበገሱ። ኣብ መገዲ ዝጸንሕዎም ፍጥነቶም ብምሕላው፣ ሕጊ ተራፊክ ኣኽቢሮም ዝኸዱ ኣሽከርከርቲ ብናህሪ ጥሒሶም እናሓለፉ ኸኣ፣ ካብ ቪያ ጅዳ ናብ ሰምበል፣ ማለት ናብቲ ኣብ 1996 ዓመተ ምህረት ብኬንግናም ኢንተርፕራይዝ ዝተባህለ ደቡብ ኮርያዊ ትካል ስለ ዝተሰርሐ፣ ብእንዳ ኮርያ ዝፍለጥ ሆስፒታል ደንበ ሰምበል ገጾም ብናህሪ ተሓምበቡ። እቲ ንረዘነት ሓቒፉ ብድሕሪት ኮፍ ኢሉ ዝነበረ ወዲ ረዛን እውን በቲ ኣቶ ቀላቲ ዝንህርዎ ዝነበሩ ፍጥነት ሰጊኡ ኣብ ሆስፒታል ከይበጽሑ ሓደጋ ከየጋጥሞም ፈርሀ። ኣቶ ቐላቲ ኣብ ውሑድ ደቓይቕ ኣብቲ ሆስፒታል ምስ በጽሑ ኸኣ ወዲ ረዛን ንረዘነት ሓቒፉ ናብቲ ሆስፒታል ጎየየ እሞ ኣብ ውሽጢ ምስ ኣተዉ እቶም ደድሕሪኡ ዘብዘብ ዝብሉ ዝነበሩ ኣቶ ቐላቲ ተቐላጢፎም፣ "በጃኻትኩም፣ በጃኻትኩም፣ በጃኻትኩም ርዱኒ፣ ርዱኒ፣ ጓለይ ስሚ ሰትያ ሞተትኒ፣ ሞተትኒ፣ በጃኹም፣ በጃኻትኩም፣ በጃኻትኩም፣ በጃኻትኩም" እናበሉ ንወዲ ረዛን መሪሖም ናብ ሓደ ተራሕዩ ዝጸንሖም ክፍሊ ኣተዉ። ሓካይም እውን ብስንባደ ተጓዮም ትንፋስ እታ ሃለዋት ዘይነበራ ቬሎ ተኸዲና ዝመጸቶም መርዓት ተሓቢኣ ድያ ወይስ ሓሊፋያ ብቕጽበት ክፍትሹ ጀመሩ። ገለ ካብተን ኣለይቲ ሕሙማት ማለት ነርስስ እውን ንወዲ ረዛንን ንኣቶ ቐላትን ካብቲ ክፍሊ ወጺኦም ኣብቲ ኮሪደር ንኽጸንሑ ስለ ዝሓበርኦም ንድሕሪት ግልጽ ግልጽ እናበሉ ካብቲ ክፍሊ ወጹ። ድሕሪ ገለ ደቓይቕ ድማ እተን ኣብ ደገ ጽንሑ ዝበልኦም ክልተ ነርስ ንሓደ ዶክተር ኣኸቲለን ናብቶም ኣብቲ ኮሪደር ናይቲ ረዘነት ዝነበረቱ ክፍሊ ኮይኖም ክልቲአን ኣእዳዎም ንድሕሪት ጠውዮም ኔው ነጀው ዝብሉ ዝነበሩ ወላዲኣ ኣቶ ቐላቲ ገብረ ሚካኤልን ናብቲ ብሕቑኡ ኣብ መንደቕ ተጸጊዑ ደኒኑ ዝሓስብ ዝነበረ መርዓዊኣ ማቴዎስ ጋይምን ተመሊሶም ምስ መጹ ነቶም ሃለዋት ረዘነት ንምፍላጥ ብሃንቀውታ ዝጽበዩ ዝነበሩ ኣቦኣን ሰብኣያን ብዓይኒ ቅባጸት ጠመትዎም። ኣይፋልካን፣ ኣይፋልካን ዶክተር፣ ኣይፋልካን። በጃኻትኩም፣ በጃኻትኩም ጓለይ ኣድሕኑለይ። በጃኻትኩም። ኣታ በጃኻትኩም፣ በጃኻትኩም ሕማቕ ከይተስምዑኒ። ሓደራኹም፣ ሓደራኹም። ሓንቲ ንውልቃ፣ ንውልቃ ንሳ እያ ጓለይ። ምዕባያ ትኹን ምንኣሳ ሓብቲ ብላን። ሓደራ፣ ሓደራ፣ ሓደራ ኣድሕኑለይ። ሕማቕ ነገር ከይትዛረቡኒ። ሓደራ፣ ሓደራ፣ ሓደራ። ዝበልኩም ንኽገብር እየ። ዝኣዘዝኩም ንኽፍጽም እየ። ክፍጽም እየ። ጸገም የለን፣ ጸገም የለን። ኩሉ ዝሓተትኩም ንኽኸፍል እየ። ወላ፣ ወላ። ኣይ ጓለይ፣ ጓለይ። ወይ ጓለይ። ብምባል ሃተፍተፍ ክብሉ ምስ ጀመሩ፣ ሓንሳብ፣ ሓንሳብ ኣቦ፣ ሓንሳብ ይቕሬታ። ይቕሬታ። ዋላ ሓንቲ ክንገብር ኣይንኽእልን ኢና። ኦሮማይ ዓሪፈ። ብህይወት ኣይጸናሕትናን። ጽንዓት ሃብኩም ኣቦ። ምስ በሎም፣ እቲ ንረዘነት ክምርምር ዝጸንሐ ሓደ ብዕድመ ንእስ ዝበለ ዶክተር ከኣ፣ እቲ ኣፉ ኸፊቱን ኣዒንቱ ኣፍጢጡን ክጥምቶ ዝጸንሐ ወዲ ረዛን፣ ከም ኣዲኡ ምሕረት ብሃንደበት ጥብ ኢሉ ወደቐ እሞ፣ ኩላቶም ሰንቢዶም ተጓዮም ኣልዓልዎ። ናብ ውሽጢ እቲ ረዘነት ዝነበረቶ ክፍሊ ኣትዮም ድማ፣ ኣብቲ ኣብ ጎኒ ረዘነት ዝነበረ ዓራት ኣደቂሶም ሃለዋቱ ፈተሹ። ኣቶ ቐላቲ ብወገኖም ኣብቲ ኮሪደር እናተመላለሱ፣ ወይ ጓለይ፣ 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 ጓለይ። ጓለይ ኣጥፊኤኪ ባዕለይ፣ ኣጥፊኤኪ ባዕለይ፣ ጓለይ፣ ጓለይ። ኣይ፣ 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 ኣይ። ወይኔ ጓለይ፣ ወይኔ ጓለይ፣ ወይኔ ጓለይ። እናበሉ ዓው ኢሎም ኣልቀሱ። ኣቶ ቐላቲ፣ ኣይ ጓለይ፣ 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 ጓለይ። ወይኔ ጓለይ፣ ኣጥፊእኪ ባዕለይ፣ ኣጥፊእኪ ባዕለይ፣ ኣጥፊእኪ ባዕለይ። ወይኔ ጓለይ። ኢሎም እናደጋገሙ ከልቅሱ ነቲ ሆስፒታል ስለ ዝረበሽዎ ኸኣ እተን ክልተ ኣለይቲ ሕሙማት መጺአን ብየማነ ጸጋም ደጊፈን ብምሓዝ ከጸናንዐኦም ፈተና። ሓካይምን ነርሳትን እቲ ብሃንደበት ዘጋጠሞም ኩነታት ምርዳእ ስለ ዝኣብዮም ከኣ ንኣቶ ቐላቲ ኣረጋጊኦም እንታይ ከም ዝተፈጸመ ሓተትዎም። እቲ ዘጋጠመ ሓደጋ ብሕጽር ዝበለ ምስ ሓበርዎም እውን ወዲ ረዛን ብስንባደ ልቡ ኣጥፊኡ ደቂሱ ከም ዘሎ ብምሕባር ጸይሮም ናብ መኪና ኣቶ ቐላቲ ብምእታው ሒዞሞ ንክኸዱ ነገርዎም። ወዲ ረዛን ብስንባደ ልቡ ኣጥፊኡ ምስ ወደቐ ውንኡ ከይፈለጠ ኣቶ ቐላቲ ሒዞሞ ናብ ቤቶም ተመልሱ። እቲ ብጓይላን ዕልልታን ፉሕፉሕ ዝብል ዝነበረ ዳሶም ከኣ ድሮ ብብኽያትን ቁዘማን ፍጹም ቆሪሩን ጠምዚሑን ጸንሖም። ኩሉ ሰብ እታ ኣብ መርዓኣ ስሚ ሰትያ ንሕክምና ናብ ሆስፒታል ዝተወስደት መርዓት ካብ ሞት ድሒና እያ ዝብል ደሃይ ካብ ሆስፒታል ክሰምዕ እናተጸበዮ ከሎ ኸኣ ኣቶ ቐላቲ ካብ መኪንኦም ወሪዶም፣ ጓለየ፣ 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 ጓለየ። ኣቲ ሓላል ጓለየ፣ ኣቲ ሓላል ጓለየ፣ ኣጥፊእኪ ባዕለየ። ኣይ፣ ኣይ፣ ኣይ። ኣይ፣ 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 ኣይ። ኣቲ ጓለየ፣ ኣቲ ጓለየ፣ ኣቲ ጓለየ፣ ኣቲ ጓለየ። ከምዚ ትኾኒ ዶ መሲሉኒ? ኣቲ ጓለየ፣ ኣቲ ጓለየ። ኣይ፣ ኣይ። ይቕረ በልለይ፣ ኣቲ ጓለይ፣ ኣቲ ጓለይ፣ ኣቲ ጓለይ። ኣይ። ኣይ፣ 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 ኣይ። እናበሉ ብኽልቲአን ኣእዳዎም ርእሶም ሒዞም እናልቀሱ ናብቲ ዳስ ምስ ኣተዉ ብኹሉ ወገን ኣውያትን ዋጭዋጭታን ኮነ። እተን ሓንቲ ጓለን ኣብ ኣበባኣ ዝተቖጽየተን ወይዘሮ ኣስመረት ኣረጋይ እውን ብኣውያት ነቲ ዳስ ኣናወጽኦ። ምለሰለይ ጓለይ፣ ምለሰለይ ጓለይ፣ ምለሰለይ ጓለይ። ኣቲ ብሌን ዓይነይ፣ ትጨክንለይ፣ ትጨክንለይ፣ ትጨክንለይ። ምስ መን ገዲፍክኒ፣ መማኽርተይ፣ መማኽርተይ፣ መማኽርተይ። ኡይ። ኣቲ ኻልአይተይ፣ ኣቲ ኻልአይተይ፣ ኣቲ ኻልአይተይ። ኣቲ መላዝብተይ፣ መላዝብተይ፣ መላዝብተይ። እናበላ ኸኣ ነቲ ቁማል ዘጽድፍ ቁኖ ተቖኒኑ ዝነበረ ዛውያ ጸጉሪ ርእሰን ምንጻይ ተተሓሓዞ። ኣብ ጥቐአን ዝነበራ ኣንስቲ ግን ተጓየን ብኢደን ሒዘን ጸጉረን ካብ ምልጻይ ኣድሓነአን። ኣቶ ቐላቲ ነቲ ወዲ ረዛን ተጋዲሙሉ ዝነበረ ናይ ድሕሪት ማዕጾ መኪንኦም ከፊቶም ስለ ዝወረዱ ኸኣ ንወዲ ረዛን ሰባት ተሰኪሞም ካብ መኪና ብምውራድ ናብ ገዛ ከእትውዎም ከለዉ ዝረኣየት ምሕረት ኣረጋይ እውን፣ ወይ ወደይ! ወደይ፣ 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 ወደይ! ማቴዎስ ወደይ፣ ቀቲለካ ባዕለይ፣ ቀቲለካ ባዕለይ! ወደይ፣ ወደይ! እናበለት ደድሕሪኦም ጎየየት። ኣታ ሓዝዋ፣ ኣታ ሓዝዋ፣ እስከ ሓዝዋ! ኢሎም ምስ ሓዝዋ ኸኣ ኣብ መሬት ወዲቓ፣ ወደይ፣ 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 ቀቲለካ ባዕለይ። ኣታ ከምዚ ዶ ዝኸውን መሲልኒ? ወደይ ኣምጽለይ፣ ወደይ፣ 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 ወደይ ኣምጽለይ፣ ወደይ ኣምጽለይ፣ ወደይ፣ ወደይ፣ ወደይ ኣምጽለይ፣ ወደይ፣ ወደይ፣ ንዓ፣ ንዓ። እናበለት ኣብ ሓመድ ኣንገርገረት። እቲ ኹነታት ልዕሊ ዓቕማን ትጽቢታን ስለ ዝኾና እውን ጸለለል ኣብዝሐት። ቀጻሊ ኣብ መሬት ምንግርጋርን ሓመድ ናብ ነብሳ ምንስናስን እውን ጀመረት። ካብ መሬት ተንሲኣ እውን ናብቶም ተሃኒኖም ዝጥምትዋ ዝነበሩ ደቃ ብምኻድ ምስ ሓቖፈቶም ኣእምሮኣ ስለ ዝሰሓተት ብዙሕ ሃተፍተፍ ክትብል ጀመረት። ንኽልቲኦም ደቃ በብሓደ ስማቶም እናጸውዐት ከኣ፣ ንዕመ እዞም ደቀይ፣ ንዕመ ንሓውኹም ሰላም በልዎ። ማቴዎስ ጋይም ይበሃል። ጋይም ንገድሊ እንተዘይወስድዎ ነሮም እኮ፣ ሕይምስ ጋይም ሓወይን ንስኻትኩምን ሓሙሽተ ስድራና ብሓንሳብ ምሃለና ነርና ኢና። ገድሊ ግን ከምዚ ገሩ ፈላልዩና። ማቴዎስ ወደይ ከኣ ዘኽቲሙ ዓብዩ። ኣታ ጋይም ሓወይ፣ ምስ ክልተ ደቀይ ትምርዓወኒ ዲኻ? ከምታ ዝገደፍካኒ ጽቡቕቲ እኳ እየ ዘለኹ። ረእየኒ እሞ፣ ረእየኒ እሞ ጋይመይ፣ ረእየኒ እሞ። ከፊኤ ድየ ጋይም ሓወይ? ረእዮ እሞ እዚ ጸጉረይ ዘውያ እኳ እዩ ዘሎ። ረእዮ እሞ ጋይመይ፣ ረእዮ ዝሓወይ፣ ረእዮ እዚ ጸጉረይ ዘውያ ኮይኑዋ፣ ለሽ ኢሉ ዘውያ ኮይኑ። እንታ ጋይመይ፣ ከብቲ ክንሕሊ ከለና ኣብ እንዳ ዛብኦ ዝበልካኒ ረሲዕካዮ ዲኻ? ዓካ ሽጉርቲ ዶ ኣይሃብኩኻን ሽዑ? እቲ ለይቲ ናብ ገዛና መጺኻ ብሓደ ክንሓድርከ ረሲዕካዮ? ጋይመይ፣ ብልበይ እኮ እየ ዝፈትወካ። ኣታ ጋይም ሓወይ። እናበለት ደቃ ሒዛ ኣብ ቅድሚ ጋይም ወልዱ ሃተፍተፍ ክትብልን ናብቲ ወዲ ረዛን ምስ ኣዕሩኽቱ ኮፍ ኢሉሉ ዝነበረ እሞ ደሓር ሰብ ዘይብሉ ዝተረፈ መድረኽ ክትድይብን ክትወርድን ብዙሕ ከተዕገርግርን ከተህተፍትፍን ዝረኣይዋ ሰባት ስሒቦም ካብቲ መድረኽ ከውርድዋን ክኽልክልዋን ተረባረቡ። ጋይም ወልዱን በዓል ቤታ መምህር ሃብተ ፍስሃየን እውን ንምሕረት ብምእባድ ደኸሙ። ብዙሕ ሰብ በቲ ዘጋጠመ ሓደጋ ሰንቢዱ ገለ ክበኪ፣ ገለ ከጸናንዕ ፍጹም ዕግርግር ኮነ። መምህር ሃብተ ፍስሃየ እውን ነቲ ምሕረት ዝበለቶ ምስ ሰምዐ ልቡ ተተንከፈ። ጥራሓ ጸኒሓትኒ ኢሉ ኣብ ጽባሕ መርዕኦም ከምቲ ዝጸንሐ ድሑር ባህሊ ወጮ ኸዲኑን ኣብ ኣድጊ ኣወጢሑን ብዘይምምላሱ እውን ተጣዕሰ። ምሕረት ኣረጋይ ደጋጊማ ናብ መድረኽ እናደየበት ምስ ኣሸገረቶምን ሓመድ ሓፊሳ ናብ ነብሳ ቀጻሊ ምስ ዘረወትን ግን ተሓጋጊዞም ብምሓዝ ኣሰርዋ። ፍጹም ኣእምሮኣ ስሒታ ስለ ዝተጸለለት ከኣ ጽቡሕን ዘይጽቡሕን ክትዛረብ ጀመረት እሞ ብጨርቂ ኣፋ ዓቢሶም እግራን ኢዳን ብምእሳር ኣብ ሓደ ገዛ ንበይና ዓጸውዋ። ባባ፣ ኣታ ባባ፣ በሎም እቲ ሕሳስ ልደ ወዶም ንምሸቱ ነቶም ኣብቲ ንመርዓ ተባሂሉ ዝተዳለወ ዳስ ነጸልኦም ሰሚዶም፣ ማለት ብኣገባብ ተዓጢቖም ደኒኖም ዝሓስቡ ዝነበሩ ወላዲኡ ኣቶ ቐላቲ። ቁልሕ ኢሎም ምስ ጠመትዎ ኸኣ፣ "ሓንሳብ፣ ሓንሳብ እሞ ንዓ ባባ" ኢልዎም ናብ ደገ ወጸ እሞ ብድድ ኢሎም ደድሕሪኡ ናብ ግዳም ወጹ። ኢታ፣ ደሓን ዲኻ? ብምባል ዓይኒ ዓይኑ ጠመትዎ ኣቶ ቐላቲ። ባባ፣ እዚ ምስ ረዘነት ሓብተይ ዝጸንሐ ደብዳቤ እዩ። ኢሉ ነታ ረዘነት ጽሒፋ ዝገደፈታ ጭራም ወረቐት ሃቦም። ናይ ምንታይ ደብዳበ? ነቢብካዮ ዶ እሞ? እንታይ ይብል ኣሎ? ንዓ እስከ ቀልጥፍ ንበበለይ። ብምባል መሪሖሞ ናብ ውሽጢ ገዛ ኣተዉ እሞ ወዶም ብቐጥታ ደብዳበ ሓብቱ ክነበሎም ጀመረ። ማቲየ፣ ወላ እኮ ንስኻ ነቲ ሙሉእ ዕድሜኻ ሃንቀው ዝበልካዮ፣ ብዙሕ ዝጸዓርካሉን ዝተመነኻዮን መንነትካ ብምርካብካ ሕጉስቲ እንተኾንኩ፣ ዘመደይ ብምዃንካ ግን መጺአ ጎይትየ። ሓዘነይ ክንዲ ዓጽፊ ሓጎሰይ ብምዃኑ ኸኣ ፈጺመ ክጻወሮ ኣይከኣልኩን። ስለ ዝኾነ ካብ ሎሚ ንደሓር ኣብዛ ምስ ሽግርን መከራን እናተቓለስና ዘይቅሱን ፍቕሪ ዘሕለፍናላ ናይ ስቓይ ዓለም ካባኻ ተፈልየ ምንባር፣ ኣውራ ድማ ንስኻ ማትየይ ናይ ካልኦት ዕድለኛታት ክትከውን ኣዒንተይ ምርኣይ ንሓንቲ ኣልየት ትኹን እውን ክጻወሮ ስለ ዘይክእል፣ እንሆ ካብዛ ዓለም ክሰናበት መሪጸ። ማትየይ፣ ልበይ ክሳዕ ሎሚ ዝተሰቓየ እዩ። ፍቕርና ወይ ብዓወት ወይ ብስዕረት ክዛዘም ግድን እዩ። ስለዚ ውሳኔ ከይትጉሂ ሓደራ ማትየይ። ነታ ዕድለይ ዝወሰደት ዕድለኛ ኸኣ እንኳዕ ሓጎሰኪ በለለይ። ሃኒ፣ ንስኻ ሓወይ ኩን ወዲ ሓትነይ ብዘየገድስ፣ ኣነ ብዘይካኻ ኣብዛ ምድሪ ዝኾነ ይኹን ካልእ ኣፍቃሪ ክህልወኒ ኣይደልን እየ። ወለድና እውን ብፍላይ እቲ ከይረብረበ ክሳዕ እዛ ዕለት እዚኣ ዝተጻብኣና ባባ፣ ፍቕርናን ውሳኔናን ብዘየገድስ፣ ሕጂ እውን ተወሳኺ ምኽንያት ስለ ዝረኸበ፣ ፍቕርና ክንቅጽል ስለ ዘይፈቐደልና፣ ቅሳነት ዘይህበናን። በቃ፣ ኣብታ ዝመጽእ ሓዳስ ዓለም ቀሲንና፣ እቲ ምኡዝ ልባዊ ፍቕርና ነስተማቕረሉ ግዜ ክሳዕ ዝመጽእ፣ ማቲ፣ ኣብ መቓብር ኮይነ ክጽበየካ ወሲነ ኣለኹ። ብቐጻሊ ምስ ወላዲየይ እናተሃላለኹ ክነብር ኣይደልን እየ። ማቲ፣ ንባባ ክብሩን ዝንኡን እምበር ደቁ ኣየገድስዎን እዩ። ምስ በለ፣ ወዶም ንባቡ ኣቋሪጹ ርእሱ ኣቕኒዑ ጠመቶም። ኣሕ! ወይ ኣነ፣ ወይ ኣነ። ኣነን ጓለይን ዘይንሕጎሰሉ መብስቦ ከማርጽ እባ። ጓለይ ነብሰይ ለኪመ። እዋይ! ዘረባን ማዕዳን ዘማይ ኣንጎሶም ሰሚዐስ መዓስ ተማሂረ? ኣታ ኸመይ ዝበልኩ ሃዚለ። ብምባል ኣስናኖም ሓራቐሙ። ኣይ፣ ኣይ፣ ኣይ። ቀጽል እስከ በል ንበቦ፣ ንበቦ እስከ በል። ወይ ኣነ። ምስ በልዎ፣ ገጾም ጸዊጎም ከኣ ወዶም ንባቡ ቀጸለ። ቻው ማትየ፣ ቻው ማትየ፣ ቻው ማትየ። ኣብ ፍቕርን እምነትን ኣባኻ ዘሎኒ ዘይሃስስ ሓቀኛ ፍቕሪ ጸይረ እመውት ስለ ዘለኹ፣ ሕብንትን ኩርዕትን እኳ እንተኾንኩ፣ ንሓዋሩ ፍለየካ ስለ ዘለኹ፣ ሓዘነይ ቃንዛ መዐቀኒ ከም ዘይብሉ ክሓብኣካ ኣይደልን እየ። ማቲ፣ ክሓብኣካ እውን ኣይክእልን እየ። ግን ካባኻ ተፈልየ ብህይወት ዝነብር፣ ብሞት ተፈልየ ኣብ ትሕቲ መሬት ክነብር ይቐለለይ ማትየ። ዝተፋቐርካ ማቲ፣ ህይወትና ከምዚ ቀዲመ ዝገለጽኩልካ ብምዃኑ እዩ ሞት መሪጸ ዘለኹ። ምርጫይ ተረዳእኒ ሓደራ፣ ሓደራ ማቲ። ንስኻ እውን ከምዚ ኣነ ዘፍቅረካ ንላዕሊ ስለ ዘፍቅረኒ ሞትየ። ካብ እናተሳቐኹ ምንባር ሞት ከም ዝመርጸለይ ስለ ዝፈልጥ እየ ብኣኻ ቀሲነ ዝኸይድ ዘለኹ። ሎሚ ንበይንኻ ኣይኮንካን ባትየ። ኣቦኻን ኣዴኻን ከምኡውን ነጋ ዓርክኻ ወትሩ ጎንኻ ደው ዝብሉ ኣለዉ ባትየ። ባትየ ናተይ፣ እታ ክሳዕ መወዳእታ ኣብ ጎነይ ደው ዝበለትን ከም ኣደይ፣ ከም ሓፍተይ፣ ከም መሓዛይ ኮይና ዘመሃረትንን ሞራል እናሃበት ዘሕከመትንን ክብርቲ ወላዲተይ። ብሞት ሓዚና ከይትህሰ ምእንቲ ሓደራኻ ኣጸናንዓለይ። ኣብደለይ ኢኻ ባትየ። ማማ ከም ባባ ጨካን ኣይኮነትን እሞ ሞተይ ብዙሕ ከይትሓዝን ሓደራኻ ኣብ መቓብረይ መታን ክቐስን ባይ ከይትሓስብን ከይትበክን ከም ዝተላበኹኻ ንኸደለይ ባትየ። ነታ ልዑል ፈጣሪ ዝሃበኒ ክብርቲ ህይወተይ ብኢደይ የጥፍኣ ስለ ዘለኹ ኸኣ ሓጢኣት ይሰርሕ ከም ዘለኹ ይርድኣኒ እዩ እሞ ምእንቲ ፍቕሪ ምዃኑ ግን እቲ ፈቃር ኣምላኽ ንኽርድኣለይ። ሓጢኣተይ ንኽሓድገለይ ብጸሎትካ ሓግዘኒ ባትየ። ንኹሉ ብፍላጥ ይኹን ብዘይፍላጥ ዝበደልክዎ ሰብ ይቕረ ክትብለለይ እውን ሕተተለይ ባትየ። ኣውራ ድማ ንዓኻ ይቕሬታ ክሓተካ ደሊ ባትየ። ከይፈለጥኩ ብሕንቃቐ በዲለካ ክኸውን ይቕረ በለለይ ዓለመይ። ባትየ፣ ንሓትነይ ምሕረትካ ሽግራ ተረዲእካ ሓደራ ኣደይ በላ ባትየ። ሕድርኻ ከይትቕየመላ ከይትብድላ። ከምኡ ከም ወላዲኻ ይቕረ በለሉ ባትየ። ኣነ እውን ንባባ ይቕረ ኢለሉ እየ ባትየ። ገለ ነገር ኣሲሩ ሒዝዋ እምበር፣ ሓትነይ ብውላዳ ክሳዕ ክንድዚ ትጭክን ኣደ ኣይኮነትን ባትየ። ሓትነይ ለዋህን ምስኪንን እያ ባትየ። ባትየ። Love you from the bottom of my heart. I'm gonna miss you. I'm gonna miss you so much. Goodbye, honey. Goodbye, honey. Love you. ብምባል ዝተዛዘመ ደብዳበ ረዘነት ምስ ነበበሎም፣ እቶም ጓሎም ኣብ ናይ ፍቕሪ ህይወታ ስለ ዘጓሳቐልዋ ወንጅላቶም ንለዝሉፍ ማለት ንሓዋሩ ከም ዝተሰናበተቶም ብቓላታ ዘረጋገጹ ኣቶ ቀላቲ፣ ኣሕ! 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 ወይ ጓለይ፣ ወይ ጓለይ፣ ወይ ጓለይ፣ ወይ ጓለይ፣ ወይ ጓለይ። ኣሕ! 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 ጓለየ፣ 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 ጓለየ። ኣጥፊኤኪ ዶ ባዕለየ፣ ዝጓለየ፣ ዝጓለየ። ይቕረ በልለይ፣ ይቕረ በልለይ። ኣቲ ጓለየ፣ ዝጓለየ፣ ዝጓለየ። ኣጥፊኤኪ ዶ ባዕለይ፣ ኣጥፊኤኪ። ኣንጎሶም ሓወይ፣ ምኽርኻ ከይሰምዕ ባዕለየ፣ ጓለየ፣ ቀቲለ ባዕለየ። ይቕረ በለለይ፣ ኣንጎሶም ሓወይ፣ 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 ይቕረ በለለይ። ኩላትኩም ይቕረ በሉለይ። ወይኔ፣ ወይኔ። እናበሉ ናብቲ ዳስ ተመሊሶም ኣብ ብርኪ ዘምኦም ጠበቓ ኣንገሶም ኣስገዶም ክድፍኡ ዝረኣያ ወይዘሮ ኣስመረትን ኣዲአን ወይዘሮ ስላስን እውን፣ ጓለየ፣ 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 ኣቲ ለዋህ ጓለየ፣ ኣቲ ለዋህ ጓለየ፣ ኣቲ ካልኣይተይ፣ ኣቲ ካልኣይተይ፣ ኣቲ ካልኣይተይ፣ ምስ መን ገዲፍክኒ? እዋይ ጨኪንክለይ ኬድኪ ዲኺ? ኣቲ ጓለይ፣ ኣቲ ጓለይ፣ ወይ ረዛነይ፣ ኣቲ ብሌን ዓይነይ፣ ኣቲ ብሌን ዓይነይ፣ ኣቲ ብሌን ዓይነይ፣ ምስ መን ገዲፍክኒ? ጨኪንክለይ ኬድኪ፣ ጨኪንክለይ ኬድኪ፣ ተመለስኒ እባየ፣ ተመለስኒ እባየ፣ ተመለስኒ እባየ። ኢለን ክቑዝማ ስለ ዝጀመራ፣ እንደገና ኣብቲ ዳስ ዋጭ ዋጭ ኮነ። እተን ወዲ ረዛን ይምርዖ ከም ዝነበረ ሓንዘር ዝነገረን ሳሮንን ወላዲታ ወይዘሮ ኣድያምን ነቲ ጠላም ዝበልኦ ወዲ ረዛን ንምውራድ ብቐጥታ ንሓዘር ውሰደና ኢለን ናብ እንዳ ወዲ ረዛን ማለት ናብ ጣባ ከዳ እሞ ዳስ ሕልምልም ኢሉ ዘይንቡር ኩነታት ምስ ጸንሐን ሰንበዳ። ኩነታት ሓቲተን መርዓት ብሃንደበት ሞይታ ኣብ እንዳ ጓል ሓዘን ከም ዘሎ ምስ ተሓበረን ከኣ ነቲ ነገር ምእማኑ ስኢነንን ደንጺወንን ብቐጥታ መገደን ናብ እንዳ ኣቶ ቀላቲ ቀጸላ። ኣብ ቪያ ጅዳ በጺሐን ካብ ታክሲ ሓንዘር ምስ ወረዳ ኸኣ ብቐጥታ ናብቲ ህዝቢ ዋጭ ዋጭ ዝብለሉ ዝነበረ ንመርዓ ዝተሸለመን እንቋዕ ብደሓን መጻእኩም ዝብል ጽሑፍ ዝነበሮ ዳስ ነጸለአን ተሸፊነን ኣተዋ። ኩሉ ሰብ ዋይ ዋይን ዋጭ ዋጭን እናበለ ከሎ ኸኣ እቲ ብስንባደ ሃለዋቱ ኣጥፊኡ ወዲቑ ዝነበረ ወዲ ረዛን ልቡ ፈሊጡ ተንስአ እሞ ብቐጥታ ካብ ዓራት ወሪዱ፣ ኣቲ ሓፍተይ፣ ኣቲ ሓፍተይ፣ ኣቲ ረዛነይ፣ ኣቲ ረዛነይ፣ ኣቲ ረዛነይ፣ ኣቲ ረዛነይ፣ ረዛነይ ሓፍተይ፣ ረዛነይ ሓፍተይ፣ ንዒ ተመለሲ፣ ኣይትጨክንለይ፣ ረዛነይ፣ ረዛነይ፣ ኣነ ብጀካኺ ሰብ ከም ዘይብለይ እናፈለጥኪ ኣይትጥለምኒ ረዛነይ። ረዛነይ፣ ገና ከምታ ትፈልጥኒ ዘኽታም እየ ዘለኹ ረዛነይ፣ በጃኺ ንዒ። ኣቲ ረዛነይ፣ ኣቲ ረዛነይ፣ መንደለኒ ሓዊ። ኣቲ ንስኺ እንዲኺ ሓብተይ፣ ንስኺ እንዲኺ ኣደይ፣ ንስኺ እንዲኺ ፍቕረይ። ኣቲ ረዛነይ፣ ረዛነይ፣ ረዛነይ። እናበለ ናብቲ ካብ ዳስ መርዓ ናብ ዳስ ሓዘን ተቐይሩ ብብኽያትን ቁዘማን መልኣኹ ሃዲምዎ ዝነበረ ዳስ ኣተወ። ወዲ ረዛን በቲ ሰንፈላል ኮይኖም ክጽበይዎ ዝጸንሑ ኣዕሩኽቱ ተሰንዩ ብቐጥታ ናብ መድረኽ ምስ ደየበ ኸኣ መጉልሒ ድምጺ ኣልዒሉ በዛ እትስዕብ ካብ መዓሙቕ ልቡ ዝፈልፈለትን ልቢ ኩሉ ሰብ ዝተንከፈትን ናዕታ ወዮ ክብል ምስ ጀመረ ኩሉ ሰብ ጸጥ ኢሉ ናብኡ ኣቋመተ። ልክዕ ከምቲ ህቡብ ማሰኛ ኣቦና ተወልደ መዓሾ ከልቅሱ ከለዉ ህዝቢ ጸጥ ኢሉ ዝሰምዖም ዝነበረ ኸኣ ንወዲ ረዛን እውን እቲ ነቲ ጎልጎል ዳስ መሊኡ ዝነበረ ህዝቢ ኣብ መዓልቲ መርዓ ኣብ ክንዲ ናይ ሓጎስ ኣውሎ ዝሰምዕ ናይ ሓዘን መልቀስ ንኽሰምዕ ጸጥ በለ። ሳሮንን ኣዲኣን እውን ከም ሰበን ወዲ ረዛን ዝብሎ ክሰምዓ ቀው ኢለን ጠመትኦ። ፍቕርኺ ሕሸኒ ረዛነይ፣ ፍቕርኺ ሕሸኒ። ምሉእ መዋእለይ ምስ ዓለም ክቃለስ፣ ወትሩ ብዘይ ገበን ክውንጀል ክኽሰስ፣ ንፍቕርና ኢለ እንድየ ብሓደ ክንሕጎስ፣ ረዛን እንታይ ገይረ ብሞትኪ ዝድበስ። ኣቲ ለዋህ ሓፍተይ ጨኪንክለይ ዲኺ? ኣቤት ዘይትብልኒ እናጸዋዕኩኺ። ዓለም ኣይክእሎን እየ ኣነስ ብድሕሬኺ። ልበይ ይህሰሎ ተንስእ እባ በጃኺ። መሓዙትኪ መጽኤን ወዲኣ ክብላኒ፣ መጽኤ ክወስደኪ ኣብ ጎነይ ክትኮኒ፣ ብብሉጽ ግርማኺ ከተማዕርግኒ እናተጸበኹስ ኬድኪ ጠሊምክኒ። ኣዝዩ ወቂቡ ተሰሊሙ ዳስና፣ ጸገይትን ፈረይትን ይግበርኩም ክብሉና፣ ወራዲ መርዓ ኣትዮም እናተጸበዩና፣ ንኺድ እባ ረዛነይ ክንምረቕ ሓቢርና፣ ንኺድ እባ ረዛነይ ክንምረቕ ሓቢርና። ከም ህፃን ብታተ እግሪ ዘትከልክኒ፣ ሓሲበ ይፈልጥን ዘመደይ ክትኮኒ፣ ዘኽታም እየ ዘለኹ ከምታ ትፈልጥኒ፣ ረዛን ተመለሲ ፍቕርኺ ይሕሸኒ። ኣብ ደልሃመት ኮይነ ባና እናማዕደኹ፣ ክረምቲ ሰጊረ ቀውዒ ምስ ኣተኹ፣ ኣምላኽ ዝሃበኒ ብፍቕሩ ባሪኹ፣ መን እዩ ወሲዱለይ ብርሃን ከይረኣኹ? ሽግርን መከራን ተደራሪቡኒ፣ ምጻር ስኢነዮ ዓቕለይ ጸቢቡኒ፣ ፍቕረይ ክመልሰለይ እታ ዝሃበኒ፣ ጻድቃናት ንኣምላኽ ንዑ ላምኑኒ፣ ጻድቃናት ንኣምላኽ ንዑ ላምኑኒ። ኣዝዩ ወቂቡ ተሰሊሙ ዳስና፣ ጸገይትን ፈረይትን ይግበርኩም ክብሉና፣ ወራድ መርዓ ኣትዮም እናተጸበዩና፣ እንታይ ተረኺቡ ዝፈላልየና? ንኺድ እባ ረዛነይ ክንምረቕ ሓቢርና። ብምባል ምስ ኣልቀሰ፣ እቲ ጸጥ ኢሉ ከድምጾ ዝጸንሐ ህዝቢ ብሓንሳብ ዝብል ድምጺ ብኹሉ ወገን ብዓውታ ኣቃልሐ። እንደገና ኣብቲ ዳስ ዋይ ዋይታን ዋጭ ዋጭታን ኮነ። ነፍሲ ወከፍ ለዋህ ዝልቡ ሰብ ከኣ ዝርንዛሕ ነብዐ። እቲ ዝብሎን ዝገብሮን ጠፊእዎ፣ ኣይ ሓጎስ ኣይ ጓሂ ኮይኑ ዝነበረ ጋይም ወልዱ ብቐጥታ ናብቲ መድረኽ ደይቡ፣ ሓፍተየ፣ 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 ሓፍተየ። ኣቲ ቅጭን ሓፍተየ፣ እታ ቅጭን ሓፍተየ። ይቕረ በለለይ ማቴዎስ ወደይ፣ ይቕረ በለለይ፣ ይቕረ በለለይ። ከይፈለጥኩ በዲለካ እሞ ይቕረ በለለይ፣ ይቕረ በለለይ። ማቴዎስ ወደይ፣ በዲለካ፣ ይቕረ በለለይ። ኢሉ ንወዲ ረዛን ምስ ሓቖፎ፣ ወዲ ረዛን እውን ኣብ ሕቑፊ ወላዲኡ ተሸጒጡ ብብኽያት ተነኽነኸ። ሳሮን እውን እናጎየት መጺኣ ንወዲ ረዛን ሓቒፋ ምስኡ በኸየት። ነታ እንኮ ዝተረፈት ተስፍኡ ድማ ወዲ ረዛን ኣትሪሩ ሓቖፋ። ወትሩ ብዘይገበን ክውንጀል ክኽሰስ፣ ንፍቕርና ኢለኒ ብሓደ ክንሕጎስ፣ ረዛን እንታይ ገይረ ብሞት ክዝድብስ? ኣቲ ለዋህ ሓፍተይ ጨኪንክለይ ዲኺ? ሃበይ ዘይትብልኒ እናጸዋዕኩኺ። ዓለም ኣይኩሎኒ ኣነስ ብድሕሪኺ ልበይ ይህሰሎ ትስእባ ብጃኺ። መሓዙትኪ መፅኤን ወዲኣ ክብለኒ መፅአ ክወስደኪ ኣብ ጎድነይ ክትኮኒ ብብሉፅ ግርማኺ ከተማዓርግኒ እናተፀበኹስ ክትክጠሊምክኒ። ኣዝዩ ወቂቡ ተሰሊሙ ዳስና ሰገይትን ፈረይትን ይግበርኩም ክብርና። ወራድ መርዓ ናትዮም እናተፀበዩና ንኺድ ባረዛነይ ክንምርቕ ሓቢርና፣ ክንምርቕ ሓቢርና። ከም ህፃን ብታተ እግሪ ዘትከልክኒ ሓሲበ ኣይፈልጥን ዘመደይ ክትኮኒ። ዘቕሳምየ ዘለኹ ከምታ ትፈልጥኒ ረዛን ተመለሲ ፍቕርኺ ሕሽኒ። ኣብ ደልሃመት ኮይነ ባናና ማዓደኹ ክረምቲ ሰጊረ ቀውዒ ምስ ኣተኹ ኣምላኽ ዝሃበኒ ብፍቕሩ ባሪኹ መን ይወሲዱለይ ብርሃን ከይረኣኹ። ሽግር መከራን ተደራሪቡኒ ምጻር ስኢነዮ ዓቕለይ ጸቢቡኒ። ፍቕረይ ክመልሰለይ እታ ዝሃበኒ ጻድቃናት።